ኣብ ናይ ሎማዓንቲ ቪድዮ እንረኽቦ ዕላል ሸላ ምንጪ ሰሓቕና ኮይኑ ኣሎ ማለት እዩ። ኢሳያስ ኣፈወርቅስ መዓስ ናብ ልቡ ክምለስ እዩ? ጽምዶ ብዝተፈላለየ ከባብታት እንትግለጽ እዩ። ሰላም ስኒ ከምዚ ደይትለሓስ ጀላተ ኣብ ክሳዱ ኣትያ ድናሃ ኣርዑት ሓፍ በጨቕ ክብል ደኣም ዳውጻሎ የግኒ። እቲ መሕዘኒ ዝበሃል ትራጀዲ ክፋል ናይቲ ቪድዮ ናይ ሎማዓንቲ። ጨኒቑና፣ ቋሕተልና መሬት፣ ቋሕተልና ሰማይ ኮይኑና። መንግስቲ ከዓ ዘይሰማዓሉ ብሶሻል ሚድያ ከም ሃገሩ ዝርደኣሉ ኩነታት እዩ በፂሑ ዘሎ። እስከ ሃይለ ደደቢት ኣቆጢዑኒ እዩ ዝብል እቲ ጉዳይ እዚ። ኩላ ነንጻሕላ ሕማቓት ሰነፋት ኢኹም። ጆን ሊሎ ዝተባህለ ስነ ጥበባዊ ሰራዊት ሻዕብያ ማለት እዩ። ዕልልልል ላላ ደቅና መፂኦም ገለ ኢሎም ክቕበልኦም ከለዋ ረሽኖሞን ገለ ይኸዱ። ሓሶት ብዝብል ሜሮን ተቃዊምዎ ኣሎ። ከምዚ ዓይነት ጸለመ ዶብ ዝሰገረ መጥቃዕቲ ኣብ ልዕሊ ሰራዊት ኤርትራ ደው ከተብል ኣለካ። ሰልጠነ ግርማይ ብጣዕሚ ኣናዲድዎ ዘሎ ሓደ ጉዳይ ኣሎ። ሽሕ ግዜ እንተኾነ ሕያዋይ ኣይትእመን ትግራዋይ ይብሉ እዮም። ነዛ ብርጌድ ንሓመዱ ፕራይቨት ናይ መኽሰብ ትካል ናቱ እያ። ብተመሳሳሊ ፕሬዚዳንት ኢሳያስ ኣፈወርቂ ማለት እዩ፣ ማይ የብላን ተዓዲ፣ መሰረተ ልምዓት የብላን ይብል። ንመን ይነግሮ ከም ዘሎ? ድሕሬኻ መፂና ኸዓ ኣይንኸሰካን። ኣያ ድራር ከም ኣመሉ ሓደ ዕላል ሒዙ መፂኡ ኣሎ። ዓጋመ ትብሉና፣ so what? ካብ ጉለ ምኻዳ ካብ ዓጋመ እኮ ኸይዳ እዛ ኩላ ሰብ። ባንዴራ ሒዝኻ ምልሃይ ድነበረ ትግራዋይነት ብፍቓደይ ሰርዘዮ ኣለኹ። ከዕልለኩም እንድየ መፅየ፣ ምኽንያቱ ስለ ዝናፈቕኩኹም። ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን፣ ደሓና ዶ ቀኒኹም? ደሓን ኢና መቸም፣ እስኻ ከመይ ኣለኻ? እግዚኣብሔር ይመስገን ሰላም ኣለኹ ኣነ። ንኹሉ ኩላ ምሉ እዚ ሽደን ሪኣክትስ ዋን እዩ ማለት እዩ። ሳብስክራይብ፣ ላይክ፣ ኮሜንት፣ ሼር ብምግባር ነዚ ቻናል እዚ ናብ ካልኦት ስለ ተባጽሑ ኣዝየ ኣዝየ ዘመስግን። ፍጹም ተኽለ 88፣ your program is good, but I would like to request you if you could change the intro music where a priest was. Yeah, to the earliest intro ይብለኒ ኣሎ ማለት እዩ። I will update it soon, my bro. Thank you much indeed for your humble and such a beautiful comment, no? ብጣዕሚ እዩ ደስ ኢሉኒ ዘሎ ማለት እዩ። Let's go! ሸላ ምንጪ ሰሓቐይ እዩ ማለት እዩ። ብምንጪ ሰሓቕ ሸላ ኢና ክንጅምር። እስኪ። ኢሳያስ ኣፈወርቅስ መዓስ ናብ ልቡ ክምለስ እዩ? ምስ ልቡ እንዲ ዘሎ። ምስ ልቡ ድዩ ዘሎ? ከመይ ገይሩ ምስ ልቡ ክእል ደኣ? ልቡ ደኣ ቀደም እንድዮም፣ ቀደም ኣብ በረኻ ምስ ኣጥፋ። ከመይ ገይሩ ተንቀሳቐስ ኣሎ እሞ? ኣንተ እታ ልቡ፣ ምስ ልቡ ይኮነን ዝኸይድ ዘሎ። ልቡ ቀደም እዩ ጠፊኡ፣ ቀደም፣ ቀደም፣ ከምዚ ንሕና ቀደም ጠፍአ ቤት ምሰቲ ልብና፣ ከምኡ እዩ ጠፊኡ ዘሎ ናቱ። ልብኻ ጠፊኡ ድዩ ሸላ? ልብና ዳበይ ኣሎ እሞ ኢልኪ ኢኻ ፍረ ኢልና ድያ ዘለኸ? ልቢ የብልካን ሕጂ? ልቢ ዳ ኣለኒ እምበር ግን ምሸለኪ። ኣይሰርሕን እያ። ልቢ ተጎዲኣ ኣላ። ተጎዲኣ ኣላ ማለት እዩ። ተጎዲኣ ኣላ፣ ሓቁ እዩ። ልቢ ተዝህልዎ ዶ ተመሊሱ መፂኡ ኢሉ። ናይ እንስሳት ነበረያ ነበረ ቀደም ንፃወት ምሽ ነርና። ኣብኡ እያ ዝስሕቕ። ድሓርሲ ማሕበር እንስሳት ገይሮም፣ እንስሳት ተኣኪቦምስ ማሕበር ገይሮም፣ ፀበል ምስታይ ጀሚሮም ክሰትዩ ማሕበር ማለት እዩ። ዝክር ይገብሩ። ከምዚ ናይ ኣቡነ ኣረጋዊ ገለገለ ዝግበር። ሕጂ ዳሕራይ ንሓደ እንስሳ ክበልዕዎ ደልዮም ተማኺሮም፣ እቶም ካልኦት እንስሳስ ወፂኻ ዘየምፅእ ምስ በልዎ፣ ዳሕራይ ንብልዓዮ ንብልዓዮ ተባሂሎም፣ እ? ክንበልዐካ ኢና ግን ምስ ተመለስካ ዶ ኢሎሞ? ዋ ኢልዎም ካብኡ። ኣይ ፈሊጥና ኢና ይንበልዓካ ዶ ኢሎሞ። ዳሕራይ መፂኦም ሲ ሓሪዶም በሊዖሞ። ምስ በልዕዎ መወዳእትኡ ልቢ እንዳኣለሹ ዋዓ ግርጉም እዩ በሊዕዋ ኢሎም። ነታ ልቢ። ድሓር ነቶም እንስሳት ሲ ኣበይ ኣላ እቶም ልቢ፣ ኣበይ ኣላ እታ ልቢ ኢልዎ ዝብኢ። ኣንታ ሓንቲ ዓሻ ዲኻ? ልቢ ተዝህልዎ ዶ ተመሊሱ መፂኡ ክንበልዓካ ኢና እንዳበልና ኢልዎ ይበሃል። ስለዚ ልቢ ተዝህልወና ዶ ኢልዋ ማለት እዩ። ጽምዶ ብክልተ ሸነኻት እስኪ ንርኣያ ኣቱም ደቅነይ። ጽምዶ እስኪ እንታይ ትመስል ብደቂ ራያ፣ ብደቂ ኣስመራ ገለ ገለ እስኪ። ተጋሩ ይኹን ሃምራዮቶት ትማሊ ተቐበልናዮይ፣ ሄዚ ለይንቕበሎይ፣ ናጋለ ካብኡ ብድበለፀ ኣይንቕበለናዮ ንብለናዮም። ምስ ሻዕብያ ክፀምድ እየ ዝበለ ሓይሊ ኣብ ክሳዱ ኣትያ ድናሃ ኣርዑት ሓፍ በጨቕ ክብል ደኣም ዳውፃሎ የግኒ። እንታይ ክብለካ ደልየ ጽምዶ ካብ ኣስመራ። ጽምዶ ስኒ ከምዚ ምሽ፣ በቲ ኮይኑ በቲ ሰላም ማለት እንድዩ። በቲ ኮይኑ በቲ። ከዓኒ፣ ሰላም መንጸል፣ ሰላም ኣዝያ ምቅርቲ እያ። ሰላም ስኒ ከምዚ ደይትለሓስ ጀላተ ወይ ከዓኒ ከምዚ ደይትምጾ፣ ሌካ ሌካ ጌርካ ሕሰባ ኖ። ኣይ፣ ከም መስሓቂ ብጣዕሚ ኣዝዩ ዝገርም ነገር እዩ ማለት እዩ። ክልቲኡ እቲ ኢምፕሬሽን ከዓ ትኽእሎ ኢኻ፣ ጎበዝ ኢኻ። ኣፅበታይ ዝለኣኾ ቪድዮ እዩ ማለት እዩ። እዚ ብጣዕሚ ዝሕዝን ዝሕዝን ድርቂ ኣብ ዓድና ተኸሲቱ ኣሎ። ኣምላኽ ምሕረቱ ሕጂ እውን ብኩሉ ነገሩ እቲ ምሕረት ኣይመፀናን ዘሎ፣ ኣይፀረናን ብልብና ማለት እዩ። ኣነ እሞ እንታይ ክብሎ፣ ዘንተ ጸገም የኒኦኹም እንታይ ድያትኒ ሃልያት ንሕልፈት የብለያን። ሸይጥና መሸመቲ ከይንገብር ለምዘበን ንዓና ትኾን ደርቂ መፅያትና፣ ንጣብያ ትኾን ደርቂ መፅያትና። ብጣዕሚ ጸዕጺዑና፣ ቋሕሊልና፣ ጨኒቑና፣ ቋሕተልና መሬት፣ ቋሕተልና ሰማይ ኮይኑና። ማይ ጥዕና ሂና ምስ ድርቅና ሓሚምና፣ ሰኣን ማይ ነቒጽና ንውዕል ኣለና። ኣድጊ የለ፣ ተወዲኤን ተን ኣድጉ። ናይ ቆላ ተንቤን ጉዳይ ክንሓልፍ እሞ የዕሪ መሰከፊ እዩ። ንብዙሓት እውን ዘደንገፀ፣ ከምዚ እውን ኣሎ ድዩ ዘበለ፣ ብሱር መንግስቲ እውን ኣሎ ድዩ ዘብል ጉዳይ እስካዕ ሕዚ፣ እስካዕ ነሓሰ ዝበፅሕ ህዝቢ ያው ከምኡ ዓይነት ናይ ሰብኣዊ ቅልውላው፣ ናይ ቁጠባዊ ቅልውላው ኣትዩ፣ እንስሳታቱ እናሞታ፣ ባዕሉ እናሞተ እንዳሓመመ ኣብ ከቢድ ኩነታት እንዳሃሎ እስካዕ ሕዚ መንግስቲ ከም ማንም ተራ ሰብ ብሶሻል ሚድያ ዝሰምዐሉ ኩነታት ናይ ሓደ ጣብያ ዝኣክል ናይ ውስን ሰባት ወይ ገለ ኣይኮነ፣ ናይ ሓደ ጣብያ ዝኣክል ከምዚ ዓይነት ድርቂ የዕሪ መሰከፊ ድርቂ ምናልባት እቶም ሰባት እውን ዝገልፅዎ ኣለዉ፣ እቶም ኣብኡ ዘለዉ ወለዲ 77 እውን ከምዘይገጠመን ዘብል ብጣዕሚ ከቢድ ሓሪ ገጢሞ ኣብቲ ከባቢ መንግስቲ ክዓ ዘይሰማዓሉ ብሶሻል ሚድያ ከም ሃገሩ ዝርድአሉ ኩነታት እዩ በፂሑ ዘሎ። እወ፣ ብዙሓት እዮም ተቆጢዖምሉ ዘለዉ እቲ ጉዳይ እዚ ማለት እዩ። ከም ዘይሰምዐ እውን ኣይኮነን። በቃ ንሳቶም ኣብ ካሊእ ህልወሳ ስለ ዘሎ እዩ። መንከ እዩ እቲ ጉዳይ ብሚድያታት እውን ንምንታይ ከቨር ተገይሩ ነቲ ህዝቢ ዓብዪ ሽፋን ዓብዪ ጠመተ ዘይተዋህቦ ንምንታይ ምዃኑ ኣይፍለጥን። ብጣዕሚ ከዓ ብዙሓት ተናዲዶምሉ ዘለዉ ጉዳይ እዩ። በብዝኸኣልናዮ ብምሕጋዝ ነዞም ህዝብታት እዚኣቶም ካብ ሽግር ንምውፃእ ኣብ ዝኽፈት ጎፈንድሚ ይኹን ካልኦት ሊንክታት ማለት እዩ ለኣኹልና። መብዛሕትኹም ኣፅበታይ ትሪኦ ኣለኻ እዚ ጉዳይ ማለት እዩ። ንስኻ ኢኻ ፖስት ዝገብርዎ ብዙሓት ኣለኹም። ነቲ ጉዳይ እዚ ንዝምልከቶም ሰባት ኣብ ሚድያ ንዝነጥፉ ሰባት ካባይ ጀሚሩ ካብ ዘለዉ ንፎሎወራት ጀሚሩ ማለት እዩ ካብ ሰዓብቲ ነቕርቦ። ካልኦት እዚ ከዓ ተጋቢሑ ድምፂ ክረክብ መንታን ክግበር ክኽእል ኣለዎ ዝብል ወግዒ እየ ሰሪሐ ዘለኹ። እስኪ ብደንቢ ጌርኩም ክንከታተሎ ንግበር ኩላህና ማለት እዩ። እስኪ ሃይለ ደደቢት ተቆጢዑኒ እዩ ዝብል እቲ ጉዳይ እዚ። እቲ እውን የለን። ሓሶት ስቕ ኢልኩም በቃ እዚ ንባዕላ እያ ትነብር ዘላ። ኩላ ነንጻሕላ ሕማቓት ሰነፋት ኢኹም፣ ሰነፋት ኢኹም። እንታይ እቲ እንዳንቃጸል ዳ? እንታይ ገድሽዎ ደራፋይ ነዳ እሞ ኣነ እኮ 1.5 ሚልዮን ብዙሕ ግዜ ደጋጊምካ ነጊርካዮ ዝብል ሰብ ክመጸኒ እዩ። ዓንጃል ወዲ ዓንጃል ንባዕሉ ከምዚ ገይሩ ናይ ህዝቢ ፕሮጀክት እንዳልዓለ ሸይጡ ጅቡኡ ዝመልእ ሃይለ ግን ጅባይ ድሬን እናገበርኩ ጅባይ እናድረቕኩ ሳተላይት እየ ዝሰርሓልካ ዘለኹ። ጅባይ እንዳጓሕጓሕኩ ሕልናይ እንዳቆሰልኩ ግዜ እናሰዋእኹ ድቃስ የብለይ ለይትን ቀትርን ስታፍ በጃኹም ከምዚ ሓግዙና ኢልካ እኳ ዘይሕገዝ መዓት ዓንጃል ወዲ ዓንጃል ደደቢት ኣውድቑ እናበለ ይዛረብ ወይ ኣነ መዊለ ይሰርሕ። ከምኡ ኢና እኒና እንድሕር ማለት ሓደ ይኳን እቲ ሓደ ይፍርስ እንተኮይኑ እንታይ እትና ደኣ እሞ ንደክም። ከመይ ዝበለ ግዕዝና! መን እዩ ክመርሓ እዛ ዓዲ እዚኣ? መን እዩ ናብቲ ቅኑዕ መንገዲ ናብቲ ትኽክለኛ ክንበፅሖ ዝግባአና ፀፍሒ ከብፅሓና ዝኽእል መን እዩ? ሃይለ ዝተዛረቦ ትኽክል እዩ። ኩሉን ናብ ፃሕሉ ይጎይ እዩ ዘሎ። ኣብዚ እውን ተመሳሳሊ እዩ። ኩሉን ናብ ፃሕሉ ስለ ዝጎይ እዩ ዘሎ። እቲ ዓዲ ማይ የድልያ ይብሎም ኣሎ ነቶም ቆልዑ ኣኪቡ። ትኽክል እዩ። ንመን እዩ ከምኡ ኢሉ ከም ዝዛረቦ እየ ኣነ እኮ ዘይፈልጥ እምበር፣ እቲ ከምዚ ኢሉ ምዝራቡ የድልያ እዩ እሞ ማሉ የድልያ ስለ ዝኾነ እዩ። በቃ እዚ ሓቂ እዩ። ግን ንመን እዩ ከምኡ ኢሉ ዝነግሮ ዘሎ? ንስኻትኩም እውን ትፈልጥዎ ዘገርመኩም ወይ ከዓ ትግርምቲ ዘለዎ ትዕዝብትኩም ከም ምዃኑስ ርግፀኛ እየ ማለት እዩ። ብጣዕሚ እዩ ዝገርመና ኣነ እውን። እታ ዓዲ ማይ የድልያ፣ ኩሉ ነገር የድልያ እዩ ዝብለና ኣብዚ ፕሬዚዳንት ኢሳያስ እሞ። ካብ ሰሜናዊ ቀይሕ ባሕሪ ጋሽ ባርካ ክኸዱ ኣለዎም። እንታይ ይመስል ህይወቶም? ኣብ ምንታይ ይነባበሩ? ጽሩይ ማይ ሰትዩ? ኣባይቲ ገዛውቲ ኣለዎም የብሎምን? ድሕሪኡ ክትሓስቡ ትጅምሩ። ንዓቶም ከመይ ጌርኩም ክትሕግዝዎም? ኣነ ደብዳቤ ጽሒፈ። ሓራይ፣ ኣነ ደብዳቤ ጽሒፈ እየ። ህምባእ፣ እንታይ ዝበልዎ እርጋናዊ ዕንደራ እዩ እዚ ኸ እዩ ዝብል ዋላ እቲ መግለጺ እውን ብስሩ። ደብዳቤ ጽሒፈ እየ እስኪ። ናብ ኢሳያስ ብኣኽብሮት። ብኣኽብሮት። ካልኣይ ግዜ ይካዮ። እቲ ቃላት ስትሬት ፎርወርድ እዩ ዝብል። ጽሒፍካ ነርካ ደብዳቤ? እወ፣ ኣብዚ ቀረባ ግዜ ምስቲ ናይ ዓለም ለኻዊ ዝሃብዎ በቲ ሃይ ራፖርተር፣ ሲኒየር ሃይ ራፖርተር ወፂኡ ዝነበረ ብዛዕባ ወንጀልን ቻለንጅን ዝጋጠመና ዘሎ ንዓለም ዝነግር ፅሑፋት ወፂኡ ነይሩ። ምስ ኣተሓሒዘ ኣነ ግን ካብዚ ንላዕሊ እንታይ ኢኻ ትፅበ? ብክብረትካ ኣብታ ግዜኻ get out of the country ትብል እያ። ሪዛይን፣ ኣልግስ። ትደልዮ ሒዝካ ከይድካ ብኣና ኻ ክንገብሮ ንኽእል ኢሚኒቲ ንበካ ንክትወፅእ፣ ንክትድላይካ ሒዝካ ክትከይድ፣ ቤተሰብካን ዝኾነን ድሕሪኻ መፂና ኻ ኣይንኸሰካን። ድሕሪኻ መፂና ኣይንኸሰካን ዝብል እዮም ፅሒፎምሉ ማለት እዩ። ዝሓዝካ ሒዝካ ውፃእ ኢልና ፅሒፍና ኣለዋ። ይሰምዕ ድዩ ሰብኣይ? ኣውፀጥ ደሞ ኢሉ፣ እሺ፣ መልሲ ዘይመለሰ፣ ኖ ሪፕላይ እዩ ነይሩ ናብኡ ማለት እዩ እቲ ኢሜይል። ኣታ ናበይ ኢና ንኸዶ እስኪ? ካብ ግደፍ እኮ እዚኦም ከፊኦም ናይ ይብለና ኣሎ ሰልጠነ። ብጣዕሚ እዩ ተናዲዱ ዘሎ ማለት እዩ። እንታይ እዮም ገይሮም እስኪ እዞም ኩሎም? ንሶም ከዓ ወዲ ኢሳያስ ናብ ስልጣን ምምላስ ትሪኦ ኣሎ። ናይ ህወሓት ፕሮፓጋንዲስት እዩ። ወዱ ከም ግዜያዊ ኣመሓዳሪ ኮይኑ ዓዲ ክመርሕ ስልጣን የረክቦ እሞ ሓመድ ብላዕ ኣብካ ፅሒፍዎ ኣሎ። እዚ ከምዚኦም ምስ ረኣዩ እዮም 1000 ግዜ ይኹን ሕያዋይ ኣይትእመን ትግራዋይ ዝብሉ። እንዳ ህግደፍ ዝብልዋ ዘረባ ምዃና ትፈልጡ ዶ? እንዳ ህግደፍ እንታይ ይብሉ መስለኩም? እንዳ ህግደፍ ዝዛረብዎ ይዛረቡ። 1000 ግዜ እንተኾነ ሕያዋይ ኣይትእመን ትግራዋይ ይብሉ እዮም። ብልክዕ እዚ ዘረባ እዚ ግን ኣብዛ ፅምዶ ዘለዉ ተጋሩ ትረኽባ ኢኻ። ኣብዛ ኣብ ፅምዶ ዘለዉ እታ ጠላም ትብል ኣብኦም ትረኽባ ኢኻ። ጥልመት ርኢናያ። በዓል ስታሊን ጀሚርካ ሰብ ዝሰኣነ ሰብ በሎ፣ ኣረጋይ ዶ ወዲ ቢተው ዶ በሎ፣ ከመይ ንብርጌድ ንሓመዱ ጠሊሞሞ ከዲዖሞ ሪኦሞ ኢኹም። ንህዝቢ ኤርትራ ምሉእ ከም ዝጠልምዎ እዩ ዝረአ። ኣልዕል ኣቢሎም ከዓ ንዕኦም ክነግዱ ህዝቢ ኤርትራ ብሎ ማልዑላታት ሓሰውቲ። ንሰልጠነ ጠሊሞምና እዮም እዩ ዝብል። ዋላ እታ ፀርፊ እውን እንተኾነ ኣንቢብካያ ኣለኻ ማለት እዩ። 1000 ግዜ እንተኾነ ሕያዋይ ትእመን ትግራዋይ ትብል ነዚኦም እያ ትምልከት ኢልካ፣ እታ ትግራዋይ ትብል ቃል ንዓኻ እውን ስለ ትምልከት ባዕልኻ እውን ስለ ዘለኻላ ኣይትእመኑን እንተኢልካና ንሕና ምንም ኣይንብለካን ኢና ሰልጠነ ሓወይ ማለት እዩ። ብዝኾነ ግን ብዙሓት ሰባት እንዲዮም ተዛሪቦም ቅድሚ ሕጂ ከምዚ ዓይነት ኣነ እውን ክኸውን ዘይግብኦ እናበልኩ ብዙሕ ግዜ ኣብ ክንዲ ብርጌድ ንሓመዱ ይኹን ኣብ ክንዲ ነቶም ቃልስና ደጊፎም ነቲ ህዝብና ደጊፎም ካብ ሽግር ዘውፅኡ ኣሕዋት ኩሉ ግዜ ይዛረብ እየ፣ ዝዓቕመይ ፈየብል እየ ማለት እዩ። ንስኻ ግን ከምቲ ትብለና ዘለኻ እንድሕር ደኣ ኮይኑ ቶታሊ በቃ ክትቁጣዕ ከለኻ ሕጂ ንስኻ ማለት እዩ ንኹሉ ትነኽሶ ኣለኻ ኢኻ። እዚኣ ክትጥንቀቕ ኣለካ ባይዘወይ ሰልጠነ ማለት እዩ። ንኹሉ ሲ ናይ ግድን ብዝተቆጣዕካሉ መንገዲ ክትምልስ የብልካን። ሕጂ ኣነ ከምቲ ንኣብነት ከምቲ ንስኻ ተናዲድካ ትምልሶ ዘለኻ ነገር ዋላ ይኹን ብዘየገድስ ንባዕለይ ግን ከም ጭጉራፍ ዓርሰይ ወቂዐ ክሃርም ስለ ዘየደሊ ማለት ኣይወቅዕን እየ። ከምዚ ዓይነት ንባዕልኻ ዝሃርም ነገር እውን ትዛረብ ኢኻ ማለት እዩ። እቲ ቃላት እዚ እውን ከየምልጠካ ሰብ ማዕረ ኢኻ ትዕቅኖ ጸባዩን ትቁጣዕ እንተሎ። ስለዚ ክትቁጣዕ ከለኻ ድማ ካብ ኣፍካ ሕማቕ ነገር ኣትሊስት ክወፅእ የብሉን እዩ። ወይለከ ሕማቕ ነገር እንተወፂኡ ሽግር እዩ ዝፈጥር። በቃ ሽግር እዩ ዝፈጥር። እንተወፂኡ እኮ ቃል ኣይምለስን። ቃል ኣክሽን ኣለዎ፣ ተግባር ኣለዎ፣ ፍጻመ ኣለዎ፣ ጸገም ዝፈጥረሉ ማለት እዩ። ኣብ ወዲ ሰብ ኣእምሮ ኣትዩ ንወዲ ሰብ ሓሳቡ ክቕይር፣ ኣተሓሳስብኡ ናብ ካሊእ ዓይነት ስትራተጂ፣ ናብ ዘይኮነ ናይ ተንኮል ስትራተጂ ክሕንፅፅ ዝገብሮ እኮ ቃል እዩ። ስለዚ ንስኻ ትዛረቦ ዘለኻ ነገር ክትእረመሉ እዩ ዝግባኣካ ማለት እዩ። ብዙሕ ግዜ እውን ተዛሪበካ እየ ኣብዚ ጉዳይ እዚ። ከም ናይ ቆልዓ ምኽሪ ኢልካ ንጸጎ፣ ናይ ዓብዪ ምኽሪ ኢልካ ውሰዶ፣ ይጠቕመኒ እንተልካ ጽቡቕ፣ ተዘይጠቕመካ ኮይኑ እዚ ናትካ ምርጫ እምበር ናተይ ኣይኮነን። ኣነ ናይ ምዝራብ ምርጫ እየ ዝገብር ዘለኹ፣ ግን እዚኣ ክትእረመላ ብዝብል እንዳኣለ ይፈንየልካ፣ ተኣረመላ ኢኻ፣ እዚኣ ጽቡቕ እዩ። እሺ፣ እዚ ሓውና ኸኣ እንታይ ይብለና ኣሎ ማለት እዩ? ብርጌድ ንሓመዱ እንታይ እዩ? ሓደ ጡረተኛ ፖለቲከኛ ድዩ ዋላ ምስ ገለ፣ ዋላ ምስ ትራምፕ ተራኺብካ ተሰኣል፣ እንታይ ከተምጽእ? እንታይ ኢኻ ከተምጽእ? ተምጽኦ ነገር ዋላ ሓንቲ የለን። ካልኣይ፣ ሰልጠነ ኸኣ ነዛ ብርጌድ ንሓመዱ ፕራይቬት ናይ መኽሰብ ትካል ናቱ እያ። ፕራይቬት ካምፓኒ ናቱ እያ። በቃ ብርጌድ ንሓመዱስ ናይ ሰልጠነ ካምፓኒ ናይ መኽሰብ ትካል። ምክንያቱ ንሕና እዚ ቅድሚ 2 ዓመት እውን ኢልናዮ ነርና። ብርጌድ ንሓመዱ ናቱ ናይ ሚድያ ትካል ይሃልዎ፣ ናቱ ናይ ፋይናንስ ትካል ይሃልዎ፣ ናቱ ብተሓታትነት ዝሰርሕ ዝኽእል መሪሕነት ይሃልዎ ኢልና ነርና። ሓራይ ነዚ መንእሰይ ክንሰምዖ ኢና፣ ግን ዋላ ምስ ትራምፕ ተራኸብሲ ተምጾ ለውጢ የብልካን ትብል፣ በቲ ሓደ ወገን ግን ትራምፕ ንፕሬዚዳንትና ጽሒፉሉ ኢልካ ግን እንዳሳዕሳዕካ ትሓድር ማለት ተለህየሉ እቲ ጉዳይ። ንምንታይ? ትኹረት ስለ ዘለዎ፣ ትኹረት ዝግብኦ ጉዳይ እዩ ኢልካ በቲ ትዛረብ፣ በቲ ግን ዋጋ የብሉን። ንብርጌድ ንሓመዱ ተኮይኑ ትራምፕ ዋጋ የብሉን፣ ንፕሬዚዳንት ኢሳያስ ተጽሒፉሉ ትርጉም ኣለዎ። እዚ እንታይ ይበሃል? ዕንደራ ኢሉ። ዕንደራ። ሓራይ እስኪ ሓሶት ምዃኑ እዩ። እዚ ጆን ሊሎ ዝተባህለ ስነ ጥበባዊ እስኪ ንስማዓዮ። ከሎ ላፍቱ ገጠራ ገጠር ናይ ትግራይ ናቱ ክዳን ተኸዲኑ ይኣቲ ነይሩ። ናይ ፍሉይ ሓይሊ ናይ ትግራይ ማለት እዩ። ካብኡ ዕልልል እንዳበላ ደቅና መፂኦም ገለ ኢሎም ክቕበልኦም ከለዋ ረሽኖሞን ገለ ይኸዱ። ጭብጢ ዘይብሉ ዘረባ። ያኢ ሰራዊት ኤርትራስ ግብረ ሽበራ ተረኺቡስ ንዝመጻ ዕልል ድብላ ኣዴታትስ ብጥይት ክርሽነን? ከምዚ ዓይነት ላግጺ ተሰሚዑን ተራእዩን ኣይፈልጥን። ከምዚ ዓይነት ጸለመ ዶብ ዝሰገረ መጥቃዕቲ ኣብ ልዕሊ ሰራዊት ኤርትራ ደው ከተብል ኣለካ። መንእሰይ መን ኢኻ? ሽምካ ኣይሓዝኩኻን። እቲ ክትጥንቀቁ ኣለኩም እዞም መንእሰያት። ሰራዊት ኤርትራ ብከምዚ ትገልጾ ዘለካ ኣይግለጽን እዩ። ብተመልከተለይ ዕላማ ጥርሙዝ ተረኺቡ ህዝብስ ብተመልከተለይ ረሺኑ ትብል? ኣበይ ኣሎ ቪድዮ? ሓንቲ ቪድዮ ክትስእን ነዚኣ ትድግፍ ሓንቲ? እዚ ኩሉ ቪድዮ ናይ ካልኦት ናይ ሰራዊት ኢትዮጵያ ተግባራት እንዳሰነድካ ኣብ ፈቆዶ በዓቲ ተሰኒዱ እንዳደርበዩልካስ ንስኻስ ሓንቲ ቪድዮ ምስኣ ስኢንካ ማለት እዩ። ከምዚ ዓይነት ጸለመ ክተካይድ ከለኻስ ቁሩብሲ ንድሕሪት ክትብል ኣይግባኣካን? ዋ፣ ህዝቢ ብኣልማማ ክርሽኑ ኢልካ ካበይ ከምጺኻዮ ዘረባ እዚ? እንታይ ማለት እዩ? ስለዚ እዚ ብወገን ትግራይ ዝመጽእ ዘሎ ዘረባታት ጥንቃቐ የድልዮ ኣሎ። እንታይ እዩ ዝበሃል? ንስኹም ሕፈሩለይ እዩ ዝብለና ዘሎ እኮ ሜሮን። ማለት በቃ ንስኹም ተቐተልቲ ኩኑ እሞ ንዓኻትኩም ድዩ እቲ ግፍዒ ፈጺሙልኩም? ንዓኻትኩም ድዩ እቲ ጨፍጫፍ ፈጺሙልኩም? ሽዑ ኣነ ግደፍ ክብል ሞራል እንዲ ዘይነበረኒ፣ ሽዑ ኣነ ግደፍ ክብል ዓቕሚ እንዲ ዘይነበረኒ ይብለና ናይ ሜሮን ዘረባ። ግን ንስኻትኩም ዋላ እቲ ግፍዒ ተፈጺሙልኩም እንተለሲ ንምንታይ ግፍዒ ተፈጺሙሉ ኢልኩም ትዛረቡ? ክትሓፍሩሉ ይግባእ ኢሉስ ንዓናስ መሊሱስ ይመኽረን። ብጣዕሚ ዘሕዝን ጉዳይ እዩ። ከመይ ኢልካ ከምዚ ትመኽረና ንዓና ሕጂ? ሓቀይ እኮ እየ። ዋላ ስኢልካ ብሱር ተትንዕቆ ነቲ ህዝቢ፣ ዋላ ተዛሪቡ ዘእምን ሰብ የለን ኢልካ ተትዛረብ፣ ከምዚ እንተትብል እሞ ሰማዒ ይረክብ እየ ተትብል፣ እ? እምበር እዚ ፍጹም ውስልትና እዩ። ኣሕጽር ኣቢለ ክነግረካ ከምዚ ዝበለ ሕሶት ተራእዩ ኣይፈልጥን። ኣነ ሓውካ ሽደን ወቒዑኒ ኣሎ እንተኢሉኒ ምናልባት ዋ ንምንታይ ወዒኒ ኢልካ ትብል ኢለ ኣነ ከይደስ ኣብ ክንዲ ሓወይ ኣብ ክንዲ ብጹሕ ውላድካ ኣይትምሓል ይብሉ ወለድና። ኣብ ክንዲ ብጹሕ ውላድካ ተይኮነ ጥራሕ ግን ኣብ ክንዲ ክንደይ ግፍዒ ዝፈጸመ ሰራዊትካስ ንስኻ እንታይ ኢኻ እንታይ ወቐጠኒ እንታይ ሓበጠኒ ኢልካ ኢኻ ከምዚ ተሽከርክር ዘለኻ? ካብኡ ዳሕራይ ሰራዊተይ ከምዚ ዝበለ ስነ ምግባር የብሉን፣ ከምዚ ዝበለ ገለገለ የብሉን። ኣነ እንታይ ዲኻ ዘኪርካኒ መሲልካ ሓደ መምህር ነይሩሲ ንሓደ ቆልዓ ረቢሹስ ወላዲኻ ኣምጽእ ኢልዎ። ሕጂ እቶም ወላዲ ምጽእ ምስ በሉ እንታይ እዩ ጌርካ ትወደይ ኢሎሞ። ረቢሹኒ ትወደይ ይርብሽኒ ከምኡ ዝበለ ስነ ምግባር የብሉን፣ ጸባይ የብሉን፣ ገለ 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 እናበሉ ህውኽ ኣቢልዎም ማለት እዩ። ነቲ መምህር እንደገና እቶም ወላዲ ተባሂሎም ዝመጹ በሉ ንስኹም እውን ወላዲኹም ኣምጽኡ ኢልዎም ይበሃል። ሕጂ ንስኻ እውን ካሊእ ሓቀኛ ሰብ ደኣ ኣምጽእ እምበር ንዓኻ ሪፈር ጌርና ክንዛረብ ከይትጽበ ኢኻ ሜሮን ማለት እዩ። ንሕና ዝኾንናዮ ኮይናስ ኮይና እንተይበልናስ ዋላ ኮይና ኢልና እንተተዛሪብና ግን ኖኖ ኮይና ኢልኩም ኣይትዛረቡ። ምኽንያቱ ሰራዊተይ ከምዚ ኣይበለን። ተሓጓማየ እንተሎስ ተሓዛይ ጠረጠ ዝበሃል ከም ተሓዛይ ኢኻ ትጠርጥ ዘለኻ ማለት እዩ። ጥራጥ ተሓዛይ እዩ እዚ። ኣየድልየካን እዩ ምስ ህዝቢ ኤርትራ ከምዚ ዓይነት ጽልኢ ምትካል። ከም ጽልኢ ኣይኮንናን ንተክል ዘለና፣ ሓቂ ኢና ንዛረብ ዘለና። ክሕተት ዝግብኦ እንድሕር ደኣ ኮይኑ ክሕተት እዩ ዘለዎ። ጽልኢ ኣይኮነን እዚ። እዚ ንስኹም ጌርኩም ትገልጽዎ ዘለኹም ነገራት ግን መሊስካ ጽልኢ ምስዋርን ነቲ ክልተ ህዝብታት ድማ ዘይሓዊ በሰላ ምግዳፍን እዩ። ዘይሓዊ በሰላ ኣይኮነን እዚ። ሓቂ ተኣማሚንካሲ ሓቂ ስራሕ እሞ ኣብ ሓቂ ተዛረብ እሞ ኣብ ነዃል ደቅስ ዝበሃል ምሽ ኣብ መንገዲ ሃርስ ዝበሃል ኣሎ። ኣብ ድሌትካ ከተርስ ሓቂ ተዛረብ እዩ። ዘይትብልዎ ሰዋ ዘይትብሉ ሰዋት ወይ ሰዋ ትበልዎ። ሰዋት። ንሕና ዓጋመ ድና ኣኮለ ጉዛይ ዓጋመ ኣኮለ ጉዛይ ቆማላት። ሰዋት። ኣኮለ ጉዛይ ዓጋመ ዝብሉና ዝነበሩ ዓጋመ ድና። ዋ ካባና ደይኮነት እንዛ ኩላ ፋሕ ኢላ ዘላ ወለዶታት ካበይ ዝኸደት ድያ? ካብ ኣዶሊስ ካብ ቆሓይቶ ካብ ስመጃና እንዳኣላ ከይዳ ካብ ጉሎ መኻዳ ካብ ዓጋመ እኮ ከይዳ እዛ ኩላ ሰብ በዚሑ ምሽ እንታይ ኢልናዮም? ሰዋት ኢልናዮም። ሰዋት። እዋ ዓጋመ ኢልናዮም። እወ ሰዋት። ዓጋመ ስለ ዝኾንና ድና ግን ዓጋመ ኢልናዮም። ዝውረስ ጠባይ እሺ ዝውረስ ጸባይ የብልኩምን። እሺ እንታይ የብልኩምን። ዘስሕቕ ባህርያት የብልኩምን። በቃ የብልኩምን። ገጽኩም ሲ ገጽ ወዲ ጭሮም እዩ፣ ኣሻኹ እዩ። እሺ። ወዲ ጭሩም ድዩ ዝበሃል ዝረኣየር ዘሎ? እሺ እንታይ ኮን እዩ ገይርካ? እንታይ በዲልካ ማለት እዩ? ዝውረስ ባህሪ የብልኩምን። ተመቻትኒ ኣላ። ደቂ ረናው ዶ ናይ ጣዕሳ ወረቀት ዝበሃል ነገር እኒኦ። ናይ ጣዕሳ ወረቀት ኣነ ንዚ ርስሓት ነጋ ኣተሓሳስባ ተቐቢለ ዝጸናሕኹ ጓል ራያ ደንቆሮ ስለ ዝነበርኩ ሕዚ ግን ንቕሐ ስለ ዝኾንኩ ድሕሪ ገድማናይ እዚ ስነ ሓሳብ እዚ ኣይኮነ ክቕበሎ ድቕበሉ ሰባት ለ ኣብ ጥቓይ ከይቀርቡ ንብለ መመልከቻካ ጽሕፊ እየ። ናርስሓት ነጋ ትግራዋይነት ካቐንቕን እየ ልብል ትግራዋይ እንድሕር ሃልዩ ጥቕልል ካብልዐዮ። ኣነ ብፍቓደይ ናርስሓት ነጋ ን50 ዓመት ትግራዋይነት እዚ ስርቂ ዓመፅ ገለ ድነህዎ ትግራዋይነት ኣነ ብፍቓደይ ጓል ራያ ድተብሃልኹ እዚ ናሕሾት ትግራዋይነት 50 ዓመት ሓድነት ተብህሉ ባንደራ ሒዝኻ ምልሃይ ድነበረ ትግራዋይነት ብፍቓደይ ሰርዘዮ እነኹ። በቃ ብፍቓድኪ ተሰሪዝክዮ ንሕና ብፍቓድኪ ኣምፅእዮ ንብለክን ወይ ከዓ ዝሰረዝክዮ ኣይንገድፈልክን። ሓደ ነገር ግን ክነግረካ ኣነ ማለት እዩ፣ ክትፃረፍ እንተለኺሲ ማለት ትቓል እየ፣ ትቓል ክትጥቀምሉ እንተለኺ ዓባይ ክትበሃል እንተኮይንኪ ዓብዪ ሰብ ክተኽብሪ ክትክእል ኣለኪ። ማለት ሪፈረንስስ ክህልወና ኣለዎ። ንመን ርኢና ንሕና ሕጂ ዓብዪ ሰብ ዝበሃል ኣሎ፣ ንእሽትለይ ሰብ ዝበሃል ኣሎ ክንብል? ዕድሜኺ ንእሽትለይ ኣይኮንክን። ኣማውታ ገያጽ እናዋግሓ ወርሒ ነይፍለጥን ዝበሃል ኮይኑ ዕድመ ጓል ኣንስተይቲ ኣይሕተትን እሞ ቅድሚ ሕጂ ተዛሪበ ኣይፈልጥን ክትብሊ ትኽእሊ ኢኺ። ካብ ወድኺ፣ ካብ ውላድኪ፣ ማለት ካብቲ ካሊእ ዘሎ ማሕበራዊ ህይወት፣ ካብቲ ማሕበራዊ ሚድያ ትፖስትዮ ክንግምት ከለና ዓባይ ሰብ ኢኺ። ስለዚ ዓባይ ክንብለኪ እንድሕር ኮይና ንዓኺ ምስቶም ካልኦት ካባኻ ዝዓበዩ ኢና ሪፈረንስ ጌርና ነቐምጠካ፣ ሓቀይ ዶ? እዚ ማለት ግን እቲ ናይ ሶሻል ስትራታ ወይ ከዓ ስታተስ ዘሎ ዝሃብናኪ በቲ ማሕበራዊ ህይወት ብባህልና እዩ። ንስኺ እውን ከምኡ ሰብ ዝበለ እንተዘየኽቢርክስ፣ ከምዚ ኢሎም ዝዓበዩ፣ ከምዚ ኢሎም ዝነኣሱ ዝበሃሉ ይጠፍአና ኣሎ፣ ይተሓወሰና ኣሎ። ኣይትጻረፊ ደኣ። ኣይትጻረፊ፣ እቲ ካሊእ ዘረባኺ ብተቃውሞ ገለገለ ክህሉ ይኽእል እዩ። እንተዘይትጻረፊ ጽቡቕ እዩ እየ ክብለኪ ደልየ። ማለት ኣነ ነቦይ ስብሓት ወይ ንኻሊእ ሰብ ተሓሊቐሉ ኣይኮንኩን ዝብለኪ ዘለኹ። ድሕሪ ክትጻረፊ ደሊኺ ናይ ባዕልኺ ስነ ምግባር ኣይጎድእን እዩ ትብልዮ ነገር እንተኾይኑ እኮ ክትጻረፊ ትኽእሊ፣ ክትጻረፊ እውን ኣለኺ፣ ዝሓዘኪ የለን። ግን ትውልዲ ከዓ ብኡ መጠን ትብክል ኣለኺ። ንሕና ሪፈረንስ ተስእንና ኣለኺ ማለት እዩ። ዓበይቲ ዝበሃሉ ዓብዪ ዘይብሉ ዓዲ ክተብለና እንታይ ኮይና? ክንደይ ጨሓምን ልኡምን ዘለዎ ዓዲ ሳቲ። ክቡራትን ፍትዋትን፣ ናይ ሎማዓንቲ ቪድዮ ነዚ እዩ ዝመስል። ብምኽሪ ብሰሓቕ ጀሚርና፣ ብምኽሪ ኢና ወዲእናዮ። ቆላ ተንቤን ከዓ ወይ ከዓ ተንቤን ከባቢኡን ዘለዎ ማለት እዩ፣ ኩሉ ማለት እዩ ብጠቕላላ ድርቂ ኣትዩና ኣሎ እሞ፣ ድምፂ ኩኑና፣ ብጠቕላላ ዝርእየና ሰብ ስኢንና ዝብል ናይ መወዳእታ መልእኽቲ እውን ሕጂ ደጊመ ዝዛረበኩም እዩ ማለት እዩ። ኣብ ዝተፈላለዩ ናይ ምሕጋዝ ጎፈንድሚታትን ካልኦታትን ቻለንጅታትን ማለት እዩ ብምፅምባር እጃምኩም ክተበርክቱ ይላቦ። ልዋም ቅነ ኮነልኩም ይምነ። ቻው፣ ዳሕና ቀንዩታ። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።